ሰላም ሰላም፣ ከመይ ትኾኑ ዝኸበርኩም ተዓዘብትና? ምስ ስታር ኢንተርቴንመንት ኢኹም ዘለኹም። ርሑስ በዓል ዒድ ኣልፈጥር ክብለኩም ይፈቱ። ኣነ እውን ብወገነይ ርሑስ በዓል እናበልኩ፣ ንሎሚ ፍልይ ዝበለ ትሕዝቶ ኢና ሒዝናልኩም ቀሪብና ዘለና፣ ኣነባብራ ብሄረ ሳሆ ናይ ሃገርና። السلام عليكم ورحمة الله تعالى وبركاته. كل سنة وأنتم طيبين. عيد سعيد، كل عام وأنتم بخير. እምበኣርከስ ክቡራት ተዓዘብትና፣ ሎሚ ክልተ ዒድ ኢና ነብዕል ዘለና። ቀዳማይ ዒድ፣ ዒድ ኣልፈጥር ክኸውን ከሎ፣ ካልኣይ ዒድ ከኣ ዒድ ኣልኢስቲቕላል፣ ናጽነትና ዝተረከብናሉ መበል 29 ዓመት ማለት እዩ። ስለዚ እምበኣር በዚ ሰላም ኣዳልያቶ ዘላ ፕሮግራም ናብኡ ከስግረኩም። ሰላም። ኦኬ፣ ቴንክ ዩ ዓብዳት ሓወይ። ናይ ሎሚ መደበይ እምበኣር ኣነባብራ ብሄረ ሳሆ ዝሓዘ ኮይኑ፣ ከምኡ እውን ብዙሕ መደባት መርዓታት ናይ ብሄረ ሳሆ ዘለዎ እዩ። اشمح لي نتابليم أجينا حسيني مئتيني። ክቡራት ተዓዘብትና፣ እዚ ብቋንቋ ሳሆ ከመይ ትኾኑ ማለት እዩ መስለኒ። ሹር እኳ ኣይኮንኩን፣ ግን ፈቲነ ኣለኹ ዝዓቕመይ። ናይ ሎሚ እምበኣር ናይ ብሄረ ሳሆ ኣነባብርኦም፣ መርዓ ብሄረ ሳሆ፣ ኩሉ ኣብኡ ዘሎ ዝሓዘ መደብ ካብ ባሕሪ ብጭልፋ እየ ሒዘልኩም ቀሪበ ዘለኹ። ኢንጆይ ክትገብሮ ተስፋ ይገብር። ናብኡ ከነብለኩም። ሽክረን ዓብዱ፣ ተፈደል። لا شكر على الواجب ሰላመይ። ባህሊ ሓደ ከም ኣካል ናይቲ ሕብረተሰብ ኣብ መስርሕ ህይወቱ ዘጥርዮ ኣዝዩ ዝተሓላለኸ ናይ ኣነባብራ ጥበባት ዝሓቖፈ ኣምር እዩ። ብሓጺሩ፣ ባህሊ መግለጺ ማሕበራዊ ህይወት፣ መንነት፣ ፖለቲካዊ ስልጣኔ፣ ቴክኖሎጂያዊ ምዕባለን ናይ ሓደ ሕብረተሰብ ማለት እዩ። መብዛሕትኡ እቲ ኣብ ዕለታዊ መነባብሮ ዝዝውተር ከም በዓል እምነት፣ ስነ ምግባር፣ ስነ ጥበብ፣ ስርዓተ ሕጊ፣ ማሕበራዊ ምሕደራን ኣመጋግባ፣ ኣለባብሳን ኣሰላልማን ወዘተ ከጠቓልል ይኽእል። ዝኾነ ይኹን ሕብረተሰብ ካብ ካልእ ሕብረተሰብ ዝፍለየሉ ናቱ ባህልን ልምድን ኣለዎ። ኣብ ሃገርና እውን ነፍሲ ወከፍ ብሄር ነናተን ባህልን ልምድን ኣለወን። ኣብ ኣመጋግባ፣ ኣከዳድና፣ ኣቋንናን ኣቀማቕማን ካብ ብሄር ናብ ብሄር ይፈላለዩ። ኣብ ውሽጢ እተን ብሄራት እውን ካብ ዞባ ናብ ዞባ፣ ካብ ዓዲ ናብ ዓዲ፣ ካብ ከባቢ ናብ ከባቢ እቲ ልምድታት ይፈላለ። ዝርግሐ ብሄረ ሳሆ ኣብ ብዙሕ ከባቢታት ሃገርና ዝርከብ ኮይኑ፣ ብፍላይ ድማ ኣብ ዞባ ደቡብ፣ ዞባ ሰሜናዊ ቀይሕ ባሕሪ፣ ዞባ ማእከልን ጋሽ ባርካን ይርከብ። መነባብሮ ብሄረ ሳሆ ኣብ ሕርሻን መጓሰን ዝተመርኮሰ እዩ። ባህላዊ መግብታት ብሄረ ሳሆ ድግሐ፣ ገዓትን ብርኩታን ማለት እዩ። ባህላዊ መስተ ድማ ብርዚ ወይ ድማ ባጥዐ ይበሃል። ብርዚ ማይን መዓርን በጽቢጽካ ዝዳሎ ኣልኮላዊ ዘይኮነ መስተ እዩ። ኣብ ብሄረ ሳሆ ዝተፈላለዩ ዓይነታት ትልሂትን ደርፍታትን ኣለዉ። ገለ ካብኡ ብደቂ ኣንስትዮ ዝጽወት ሳዕስዒት ኮይኑ፣ ወጊየኒ ሂበራ ይበሃል። ከምኡ እውን ኢኒ ዓደያ ኣቢቶ ማለት ናይ ባህለይ ክገብር ማለት እዩ። እዚ ሳዕስዒት እዚ ብደቂ ተባዕትዮን ደቂ ኣንስትዮን ዝጽወት ባህላዊ ትልሂት ብሄረ ሳሆ እዩ። እኒ ዓይዳ ቢቶ፣ እኒ ዓይዳ ቢቶ፣ ኣኑሳ ወትበዳ፣ እኒ ዓይዳ ቢቶ። ሞሬና ሞሪቲ፣ ምጉሑታ ዊሊቲ፣ ሳር ደላይ ባሂቲ። እኒ ዓይዳ ቢቶ፣ እኒ ዓይዳ ቢቶ፣ ኣኑሳ ወትበዳ፣ እኒ ዓይዳ ቢቶ። ሳር ደላይ ባይቲ። ክቡራት ተዓዘብትና፣ ሕጂ እምበኣር ባህላዊ ሳዕስዒት ሆራ ኢና ክንርኢ፣ ናብኡ ከብለኩም። መንእሰያት ድማ ብናቶም ያታዊ ልምዲ ሆራ ዝበሃል ሳዕስዒት ከም መደበሪ ንኹናት ክኸዱ ከለዉ፣ ከምኡውን ወራዶ መርዓ ከም መግለጺ ሓጎሶም ይጥቀምሉ። ሕሽማሕለይ ንታብሌም ኣግና ሱቴኒ። ከመይ ጸኒሕኩም ክቡራት ተዓዘብትና ማለት እዩ ብቋንቋ ሳሆ። ኣግና ሴኒ። እንቋዕ ነጋዶ ተመይተኒ። ምኒ ዓዳ። ሕጂ እምበኣር ናብ መንበሪ ቤት ብሄረ ሳሆ ክንኣቱ ኢና፣ ምሳይ ጽንሑ። ናብ ያታዊ መንበሪ ቤት ብሄረ ሳሆ ምስ ኣተና፣ ኣዴታትን ኣዋልድን እየን ብፍሕሹው ገጽ ተቐቢለናና። ምስአን ክንስሕቕን ከነውግዕን ውዒልና። ርሑስ ዒድ፣ እንቋዕ ንዒድ ኣልፈጥር ኣብቅዓኩም በልናዮም ብወገንና። ክቡራት ተዓዘብትና፣ ሕጂ ኸኣ መነባብሮ ብሄረ ሳሆ ኢና ክንዕዘብ፣ ምክትታልኩም ኣይፈለየና። ያታዊ መንበሪ ቤት ብሄረ ሳሆ ህድሞ ኮይኑ ያታውን ባህላውን ንብረታት ይርከብዎ። ሕራይ እምበኣር ጽቡቕ ሌላ ይግበረልና። ኣብዚ ገዛ ዘሎ ንብረት ክገልጾ እንተኾይነ፣ ዑስማን ዩሱፍ ዓሊ ይበሃል፣ ካብ ምምሕዳር ኤጊላ እየ። መጀመርያ ኣፈት እንታይ እዩ? ካብ ኣፈት ኢኻ ዝኾነ ነገር ተጀምሮ። እዚ ማዕጾ እዩ። እዚ ዶርኮኺት ይበሃል። እዚ ኣብዚ ዘሎ ኸኣ ወንደ ወንደ ይበሃል። መሸገጢ ኣይደልን እዩ። ኣብዚ መሸገጢ ኦም ትገብረሉ ሸጋጥ ኣይደልን ማለት እዩ። እዚ ኸዓ ዶርኮኺት ብላዕሊ ዝኸውን እዩ። እዚ ተነጻፊ ታሕቲ ዝኸውን እዩ። ካብዚ ጀሚረ እዚ ዓንዲ እዩ። እዚኣ ኸዓ መረባዕ ንብሎ፣ ማይ ቤት ትበሃል። እዚ ኸዓ ዱካ፣ ነዚ መትሓዚ ማለት እዩ። ካብዚ ኸዓ ልክዕ እዚ ኩሉ ሓደ ክኸውን ከሎ፣ እዚ ሰርወ ይበሃል። ኣብዚ ዘሎ ሓጽር ምሑጽ፣ ኣብ ላዕሊ ዘሎ ጋሩፍ ይበሃል። ብልዕሊኡ ሓመድ ኣሎ ማለት እዩ። ካብኡ ኩሉ ሓደ ዓይነት ገይረ ክወስዶ ከለኹ፣ ናብዚኣ እዚ ዕርፊ ይበሃል። ኣብዚኣ ዘላ ቅትርቲ ትበሃል። እዚ ብሻሆ እየ እቲ ሽሙ ዝገልጾ ዘለኹ። እዚ ውሻል ይበሃል። እዚ ካርፋስ፣ እዚ ምራን ካርፋስ ይበሃል። ኣብዚ ክትኣስሮ ከለኻ፣ ኣብዚ ኣብ ክልተ ቦታ እዩ ዘለዎ። ምናልባት ሓይሊ ዘለዎም ኣቡዑር እንተኾይኖም ኣብዚ ትገብር፣ ረቀቕቲ ሓይሊ ዘይብሎም እንተኾይኖም ወይ ከዓ ዘራብዓት እንተኾይኖም ኣብታ መጨረሻ ትገብር፣ ሓይሊ ዘለዎም እንተኾይኖም ኣብዚ ይእሰር ማለት እዩ። እዚ መረን ምራን ቀደም ይበሃል። ኣብዚ ተኣስሮ ማለት እዩ፣ ምራን እዩ። እዚ ቆራቆሮ ቆርቦባዕ ንብሎ። እዚ መእሰሪ ቆርቦባዕ ይበሃል። እዚኣ ኣርዑት እያ። እዚ ከዓሊ፣ እዚ ሉሕ መጀመርያ ኣብ ዲንና፣ ኣብ ሃይማኖትና፣ ኣብዚ ሓደ ኢልካ ኣሌፍ፣ ባ፣ ታ ኢልካ ኣብዚ እዩ ዝግለጽ መጀመርያ። እዚ ብዳወት ይጸሓፍ፣ ብደዋት እዩ ዝጸሓፍ። እቲ ደዋት ከዓ ኣብ ምንታይ ይስራሕ? ሽኮር፣ ሓደ ኣሎ፣ ኣብዚ ዝውስኽ ማለት እዩ። ሰለስተ ዓይነት ትገብእ፣ ኩርቤ፣ ሚዳድ፣ ከምኡ ብኸምኡ እዩ ዝጸሓፍ። እዚ ጽሕፈት እዚ ዝጸሓፈሉ ካብኡ ዝጀመረ ቀለም ርሳስ ይበሃል። ብኡ ኢኻ ትጽሕፎ፣ ቢሮ ኣይኮነን ዋላ ርሳስ ኣይኮነን፣ ቀለም ኣሎ። ካልእ እቲ ኣብቲ ዘሎ ኩሉ ተገሊጹ እዩ። ዓንዲ እውን ገሊጽና ንኸውን፣ ብዘይ ዓንዲ ገዛ ጠጠው ኣይብሉን። ካብኡ ተጀሚሩ ክኸውን ይኽእል። እዚ እዩ ዝመስለኒ። ኣለባብሳ ብሄረ ሳሆ መምስ ዝነብርዎ ከባቢ ዝፈላለ ኮይኑ፣ ፎጣ፣ ኩሙሳ፣ ሃደላ ይበሃል። እዚ ክዳን እዚ መበቆላዊ ልብሲ ናይ ደቂ ተባዕትዮ እዩ። ናይ ደቂ ኣንስትዮ ክዳን ድማ ዓብደላ ካኒ ይበሃል። ትግርኛ እዚ ሕጂ ናይ ባህላዊ ናይ ሳሆ ኮይኑ ዕርቴና ይበሃል። ናይ መርዓት መቐመጢ ንብረት ትጥቀመሉ ማለት እዩ። ዓብይን ንእሽተይን ካ ክልቲኡ ናታ እዩ ማለት እዩ። ናይ ክሳድን ናይ ኢድን ገለ ዝኾነ ናታ ማለት እዩ። ኣብኡ ተቐምጦ መቐመጢ ባህላዊ ንብረት ማለት እዩ ናይ ሳሆ ናይ መርዓት። መንበሪ ቤት ብሄረ ሳሆ ከከም ዝነብሩሉ ኣከባቢ ይፈላለ። ኣብ ከበሳታት ዝነብሩ ተወላዶ ብሄረ ሳሆ ኣብ ዳል ማለት ህድሞ ክነብሩ ከለዉ፣ ኣብ መታሕት ዝነብሩ ድማ ኣብ ማዕደኒ ኣጉዶ ይነብሩ። መርዓ ብሄረ ሳሆ ኣዝዩ ደስ ዘብልን ናቱ ሕግታትን ጽባቐን ዘለዎ መርዓ እዩ እንተበልና ምግናን ኣይኮነን። ወራዱ መርዓ ሆ እናበሉ መጹ። ኣንስቲ ኸኣ ነታ መርዓት ዘመጉስ ዜማ ይዜማ። ኣብ ኣፈፌት ሳቕሎት ዓረ እታ መርዓት ዘላቶ ኣጉዶ እንዳ ጓል ማለት እዩ፣ ሓደ ሰብኣይ ካብ መቕርብ እንዳ ጓል መብልዒ ቁርሲ ሒዙ ይቕበሎም። ከም ልምዲ ኣብ ብሄረ ሳሆ ንመርዓዊ ዝኸውን ካቲም ሓማቱ እያ ተዳልወሉ። ወራዱ መርዓ ቅድሚ ምምጽኦም፣ እታ ካቲም ኣብ ብሑቕ ተለዊሳ ምስ ቅጫ ትስንከት። ወያ ቅጫ ኣብ ኢድ ወራዶ መርዓ ምስ ኣተወት፣ ፈትሽ በል ይኸውን። ሃሰስ እናበሉ ቆራሪሶም ይረኽብዋ። እቲ ቁርስራስ ቅጫ ኸኣ ናብ እንዳ ጓል ይምለስ። እታ ካብታ ቅጫ ዝወጸት ካቲም ድማ ንመርዓዊ ትወሃብ። ወራዱ መርዓ ነታ ካቲም ምስ ረኸቡ፣ ናብ ዳስ ክኣትዉ ይፍቀደሎም። ናብ ዳስ ክኣትዉ ከለዉ፣ ብዘይ ከበሮ ይኣትዉ። ድሕሪኡ ብእንዳ ጓል ፍሉይ እንግዶት ይግበረሎም። መርዓዊ ምስ የዕሩኽቱ ፍሉይ መጋረጃ ይግበረሎም። ወራዱ መርዓ መቐመጢኦም ምስ ሓዙ፣ ኣብ ብሄረ ሳሆ ንዝመጸ ክቡር ጋሻ ዝወሃብ መዓር እዩ፣ ማለት ብርዚ። መዓር ብማይ ተበጽቢጹ በዴታት ተጸሚቑ እዩ ዝቐርብ። ንመርዓዊ ብርዚ ብቡደና ይወሃቦ። ቡደና ብፍሉይ ንመርዓዊ ተባሂሉ ተመኒኻ ዝተሰፍየ ጓጉድ እዩ። ቡን ብጃሚዓ ይቕረብ። ድሕሪ ወግዒ ቡን ጸሎት ኣልፋቲሓ ይገብሩ። ሽዑ ገዓት ይብላዕ። ገዓት ባህላዊ መግቢ ብሄረ ሳሆ ከም ምዃኑ መጠን፣ ኣብ መርዓ እውን ኣገዳሲ ያታዊ መግቢ እዩ። ንመርዓ ተባሂሉ በዴታት ብሄረ ሳሆ እዩ ዝስራሕ። ገዓት ክግዕታ ከለዋ፣ ደርፍን ሳዕስዒትን ነታ መርዓት ዘወድስ ዜማታትን ይደርፋ። ተደሲተን እየን ዝጻወታ። ገዓት ብሄረ ሳሆ ብቕርጻን ኣሰራርሓኣን ፍልይቲ እያ። ኣብ ያታዊ መርዓ ብሄረ ሳሆ መርዓውቲ ገዓት ክበልዑ ከለዉ ብጻዕዳ ሻሽ ይሽፈኑ። እታ ትወሃቦም ገዓት በሊዖም እንተ ደኣ ወዲኦማ ከም ዓቢ ነውሪ ተቖጺሩ ኣንስቲ ጓይላ ተኺለን ጽርፍ ይውዕልኦም። ስለዚ ኣይኮነን በሊዖም ክውድእዋ፣ ከይትፈርሶም ጠስሚ ከይፈስስ ብርቱዕ ጥንቃቐ እዩ ዝግበር። ሰልዲ መሊሶም ከኩላሶ ጥዒሞም እዮም ዝመልስዋ። እቶም ዓበይቲ ግን ጽቡቕ ገይሮም እዮም ዝበልዕዋ። እንዳ ወዲ ክዳን መርዓትን ስልማትን ነቦ ጓል የረክቡ። ድሕሪኡ ስርዓተ ገዝሚ ይፍጸም። ሽራራ ተዓጢቓ ተላር ዝገበረት ዘይተመርዓወት ግን ከኣ ሕጽይቲ ማለት እዩ። ጭንግዓታ ንድሕሪት ፈሩዳ ይበሃል። ብኽልተ ወገና ዳላ ትቑነን፣ ዝተረፈ ካልእ ግን ይላጸ። ክዳንን ተላልን እንዳ ሓሙኣ ይገብሩላ፣ ሽራራ ግን ኣዲኣ ሸላሊማ ትገብረላ። ኣሰላሙ ዓለይኩም፣ ጉድ ሞርኒንግ፣ ከመይ ሓዲርኩም? ኣጊናሕ ማሕቴኒ፣ ዒንደትያ፣ ነበትያ፣ ሰይትያ፣ ለብትያ፣ ደዲኬ ኮ፣ ደይኬ ኮ፣ ከተማ ኮ፣ በሬ ኮ፣ መካቲብ ኮ፣ መሳኒዕ ኮ፣ ማሕረስ ኮ፣ ሸቐጣ ኮ፣ ሁንቃዕ ነጋ ኖህትሜቲኒ፣ ሁንቃዕ ኖክሲ ነሌል ኒፊኬ ኒፊ ገረይኔም፣ ከታሲ ሲንቲላሶ ኢኒ በርናሚጅሌ ሳሆት ዓዳ ሆራ ክላሌ፣ ኣይ መንገደክ ሚራዕታ ደሌሌ፣ ሲናህ ባሆ ኪዮ ለክለከተሌ፣ መብሎ ሲነሌ፣ ከቢሽነንዮ ወሌ፣ እስኪ ነያህ መውዖቴና ሆርበተኬ፣ ለዒን ገባ፣ ለዒን ገባ፣ ለዒን ገባ። ይጉጁሌ ኣሮዳ ኡዱርቲ የብሎ ሚዳ ደርቲ ሲምቢዳዳ ኣልነኔም ኢጊላ መድረሳ ሀዳ ኣክኔሜቴ ኢጊላ መድረሳ ሀዳ። ካዶ ኢኒ በርናሚጅ ሊሲናይ ሸዳደጎ ኤረዲህ ተማቶ ልትያ ሰሊማ መሐመድ ዲኒ ኢኒ ዓይዳ ቢቶ ኣኑሳ ሆበዳ ኣይሲናህ ተማቶ ኪኒ ከተስ ኢሺህሌል መሐመድ ኣማን ሳሪ ጎብሌ ኣይሲናህ የማቶ ኪኒ ከተስ ኢሺህሌል ናሲራ መሐመድ ዓሊ ወግየኒህ ወግየኒህ ካዶ ጌናይኒ በዳ ኣይሲናህ ተማቶ ኪኒ ከተስ ኢሺህሌል። ከምኡ እውን ሳሪ ጎብለ ሓንቲ ካብተን ጥዑማትን ዘይምነዋን ጸወታታት ብሄረ ሳሆ እያ። ክቡራት ተዓዘብትና፣ ሳሪ ጎብለ ዝብል ያታዊ ሳዕስዒት ናይ ብሄረ ሳሆ ኢና ክንርኢ ጸኒሕና። ናብኡ ክንብለኩም። ካብ ምሳኽን ከኣት። ከመይ ኢኹም ትብላ ዘለኹም? ኢለየ ዶ? ሳሪ ጎብሌ፣ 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 ሳሪ ጎብሌ። ገንደሞ። ካገንደን ገይነ ገንደሞ፣ ገይነ ገንደሞ፣ ኖ ያፈር መራቢና ገንደሞ፣ ኤላካል መራዒና ገንደሞ፣ ነኒ ዓሩስ ማኑመ ገንደሞ፣ ነኪሻታ ዳኑመ ገንደሞ፣ ነባርመለል ያሕኩመ ገንደሞ፣ ነገንደሞ፣ ገይነ ገንደሞ፣ ገይነ ገንደሞ፣ ለየኑማን ከመራ ገንደሞ፣ ኒኒ ባዶ መራ ገንደሞ፣ ነቢልቕ ተጃረዳለ ገንደሞ፣ ነሃኒ ተካርበለ ገንደሞ፣ ነገንደሞ፣ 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 ነኒ ካርባ ሃኒያ ገንደሞ። ክቡራት ተዓዘብትና፣ ከመይ ጸኒሕኩም? ናይ ሎሚ መደባትና ፈቲኹምዎ ክትኮኑ ተስፋ እናገበርኩ፣ ምስ ዝተረፉ መደባት ንገድፈኩም። ክቡራት ተዓዘብትና፣ ብዘዳለኽዎ መደብ ዓጊብኩምን ተዘናጊዕኩምን ክትኮኑ ተስፋ እናገበርኩ፣ ሰላም ቅነ። ኔክስት ታይም የራኽበና። ቻው። ክቡራት ተዓዘብቲ፣ ንሎሚ ዝተዳለወ እዚ ዝተዓዘብኩሞ እዩ ነይሩ። ብኻልእ ትሕዝቶ ክሳብ ንራኸብ ሰላም ቅነ እንዳተመነና፣ ደጊመ ርሑስ በዓል ዒድ ኣልፈጥር ይግበረልኩም። ንብምሉእኩም ምእመናን ምስልምና ኣብ ውሽጥን ኣብ ወጻእን ዘለኹም ሰላም።